መልቀም ሚዲያ ፕሮግራሙ ምስ መሃዛይ ክብሮም ክገብር መሪጽ ኣሎ ከምቲ ኩልኩም ትፈልጥዎም ቅድሚ ኣዋርሕ መልቀም ሚዲያ ኣብ ትሕቲ ትካል ስራሕቲ ምልላይን ሚድያን ፎረም ገብሪዎት መልቀም ዝብል ዩቲዩብ ከፊተ ኣብ ዩቲዩብ ምድላዋተይ ንኽለቅቕ ኣፋሊጠ ነይረ ይኹን እምበር ብዝተፈላለዩ ወድዓዊ ምክንያታዊ ብዝኾኑ ምክንያታት ክሳብ ሕዚ ጀመርክዎ ነይረ ካብ ሕዚ ንድሓር ግን ስሩዕ ዝኾነ ምድላዋት ኣዳልየ ናብ ስሩዕ መደብ ንኽፍኑ እዚ ንክገብር ምድላዋተይ ናብ ኣየር ንኽወፁ ብዙሕ ተመልካታይ ንክህልወኒ ግን ናትካትኩም ትሕብር ይደልየ እሱ እንታይ እዩ ሳብስክራይብ ብምግባር እዚ ኣነ ልስዕረሉ ልደኽመሉ ስራሕቲ ናብ ብዙሓት ንኽበፅሕ ባዕልትኩም ሳብስክራይብ ክትገብሩ ንመሓዙትኩም ንመሳርሕትኩም ንዕርኽትኩም ትካላት ዘለኩም ኣብ ትካልኩም ሳብስክራይብ ብምግባር ደገፍ ክትገብሩለይ ድማ በዚ ኣጋጣሚ እዚ ክሓትት እየ ዝደሊ እንኳዕ ደሓን መጻኻ ክብሮም እንኳዕ ደሓን ፀናሓ ድወፍረ ብጣዕሚ ካብ ዝገርመኒ ኣብ ነዊሕ ዓመታት ናይ ጋዜጠኝነት ሞያይ ኣደዋይ ፍረ ኢሉ ኣደዋይ እናበለ ቃለ መሕትት ዝገበረ ሰብ ገጢሙኒ ኣይፈልጥን ክብሮም ግን ኣደዋይ ፍረ እዩ ዝብለኒ ከዓ ክብሮም ወደይ ይብሎ ማለት እዩ ትጥዑም አንደበቱን ላዝኡን ብጣዕሚ ምቁር እዩ ምድላዋትና ክትከታተሉ ከለኹም ኣብቲ ሙሉእ ትሕዝቶ ክትረኽብዎ ኢኹም ሕዚ እውን ደግምኩም ምሳና ፅንሑ ክብል ይደሊ ላይክ ሼር ሳብስክራይብ ምግባር ግን ናይ ኩላህና ምትሕግጋዝ ዘድልዮ እዩ እሞ ኣብኡ ክትተሓባበሩ ድማ በዚ ኣጋጣሚ እዚ ደጋጊመ እየ ክዛረብ ዝደሊ ክብሮም ቅድም ኢልና ቅድሚ 2 ዓመት ገይሩ ኣለዎ ክብሮም 3 ዓመት ሒዙሎ ክብሮም ዝነብረሉ ከባቢ መብራህቲ የብሉ ስልኪ የብሉ መኪና ይተኣቱ ትራንስፖርት የብሉ ካብቶም ኣብ ትግራይ ብጣዕሚ መሰረተ ልምዓት ዘይተሰርሐሎም ከም ናይ ገጠር ከባቢታት እዩ ዝነብር ግን ከዓ ምህዞ ምሳኻ ዝፍጠር ሃፍቲ እዩ እሞ ክብሮም ካብታው ከባቢ እዩ ዝረኽባ ካብ ዕንጨቲ ሞባይል ካብ ዕንጨቲ ሬድዮ ካብ ቆርቆሮ ናይ ዘይቲ ዝተደብረየ ማይክሮፎን ሄሊኮፕተር ካልኦት መዓት ብዙሕ ብጣዕሚ ብዙሕ ምህዞታት ኣለዎ ወይተር ኣብ ቤት ምግቢ እንዳሻሂ መቀባበሊ ዝኾነት ሰሪሑ ነይሩ ካብ ሓመድ ካብ ማይ ዘይሰርሑ ነገር የለን ግን ክብሮም ቅድሚ 2-3 ዓመት ከምዚኦም ዓይነት ስራሕቲ ዝሰርሕ ዝመሃዘ ምዃኑ ኣብ ቴሌቪዥን ትግራይ ምስ ተቃልሐ ድሕሪ ክብሮም ኣበይ ኣሎ እንታይ ይገብር ኣሎ እዞም ናይ ክብሮም ምህዞታት ከ ኣብ ምንታይ በፂሖም ያው ኩላህና ንፈልጦ ሽግር ኣለና እንዲሁ ተጋሩ ግን ክብሮም ሕዚ ከታይ ሒዙና መፅኡ ክብሮም ምስ ሓደሽቲ ስራሕቱ ናብዚ ናብ ስቱድዮ መፅኡ ኣሎ ደጊመ ክብሮም ወደይ እንኳዕ ደሓን መጻኻ እንኳዕ ሰላም ስለዚ ብደረቁ ከይከውን ክብሮም ቡን ኣፍሊሐ ቡን እንዳሰተና ቡን አንጊደ ብፍላይ ብዛዕባ ኣበይ ነይሩ ክሳብ ሕዚ ብዛዕባ ስድርኡቲ ዝነብረሉ ከባቢታት ከላልየና እዩ ድሕሪ ግን ቶም ንሎሚ ሒዝዎም ዝመፀ ሓደሽቲ ምህዞታት ድማ ሓደ ብሓደ ከርእየና እዩ ከምቲ ቅድሚ ሕዚ ካብ ዕንጨቲ ካብ ኣብ ከባቢ ብዝረኸቦ ነገር ሬድዮ ሞባይል ስልክ ሰሪሑ ኣፍና ሒዙ ዘበለና እዚ እውን ብጣዕሚ ዝገርሙ ስራሕቲ ሒዙ መፅኡ ኣሎ ክብሮም ቡና ክንሰቲ ናፍታ ቡና ንሰትየላ ቦታ ንከይድ ዝኸበርኩም ተመልከትን ኣድመፅትን መልቀም ሚድያ ምስ መሃዛይ ክብሮም ዝነበረ ንፃንሒት ሙሉእ ትሕዝቶም ኣብ ቀረባ እዋን ኣብ መልቀም ሚድያ ክትረኽብዎ ኢኹም መልቀም ሚድያ ኣብ ዩቲዩብ ቻናለይ መልቀም ሚድያ ኣቲኹም ላይክ ሼር ሳብስክራይብ ብምግባር ናብ ኩሉ ባጽሑለይ